نحنا نتحاوش لنا حزي باندان طعين تحاوشنا إنا نخيط زلنا نكاب شرن إلا ماتان كاب لا ماتان نشرارو من مسرح زي ولسد الناس بتأزخيت سبني زي معجتي خون زخل بوردادي يخون زلوت فقاد ورقات بقبل يدي زخون زلو زملك تأكل سهم أنا تروه سبجن كبوت أنا بوت أخن كسر أسكله من محل في جزياوي ورقات كوهاو قل الله زي أنت زي هاليو جزء إذا حلفوا نايك أولي متوقع أن نجورة تدري لنا دسابة تدري لنا بتجري تدري لنا محرك الليل كذبت وطلوا زخل من جدي تعجت سراويتنا عين بلين ناي كنا برن زي كنا برن زجبر نهيوت قداي حدا أحدنا حد بوت عن كسر أسكله بيجي غير كت خدلا ناوزي كت خيدلا كم زي كوينيه أكل ودي ناوز خيدو كلا حفتيكم زغينو نحنا نبلا شو نقرقنني وين من تايناي أكمل من تايناي هرتاتنا بعلنا نواقع عبدا شاي يملكتنا دي هوينو أبي يازني هذا أرمزيا أبي أني هذا كورزيا أنا ديز ملكت كوين أنا ديز ملكتنا هوينو تايتي هو يزي سرح زعل زلسات بلوخ كم حدا بوتانا وحدا بوتا زخيت انت خيلنا ما ينقلنا خلينا زخيل مبر أكمل من تايناي سراويت كنفلت قدنا يكونن بسرعة سرحنا يكونن أو زي سرح صرح سوا عجب نوال ببزلنا يوم نعم مسرح مملع زبل سويت الله يا عن تويون جن أنا حكي بزيولو بحكين دابا بلو علىهم نتجري محلنا بإمن زجت أمنا هزبينا بإمني نزمناوي عتكي زجت أمنا هزبي اتو زنورة زبسلة كان وركي بحوز تفتنا نعم مسرح خاطو إيز بهالزلو خل ونجل دنيري خل انت يدي بهاللي نفتا بوتا خاطو نايكال عد انت اتي ناي نسو زد حنا الناس لزخنا نو تو مات تايت ونجل خوينو نمت انا تقاومتات النار زلنا وسراويت كل يقول لنا نقول زلنا سراويت باخر لله سراويت مختات مالت سوق مولع مالت دي جن كم عدي بترخ له الناس لزلوا زخنا سئلوا حدا جوزنا مزاز فرارح الناس لزي كنا بترخ له النا قدن سل زخنا يزول سلازي تنزق برازلا زعت أو تجوارنا معال كوانا كله زدلين كلنا دلوقتي مخنا يزعمن كل حزب دلويو أنا ونو عليه دلوية بصوري دزنيا يغني لنا أصلا أي مخته قداي قال لي أنا بيت السبنا تابك أرس جميرنا كسب حيد لنا ديك أنا برخلو تستجرون قرصن يوم يوم بزح حزب ولا شحات ديك أنا سيرك تعتيو أدي سوا خيرهم اللو أو أنتم تشوفون دحين أو أقول بتقالي هتسرح لهم كجوفافو يوم من بلاد يلن نايك على سكوميتيات يهبلنا تايمالتيو زمت أتنا ده أجله كلهم تودي يوم كلهم تقاري يوم ده أجله جن أي تقاري لنمو كومزي تاو حليف زي مرقام يكونن حدا فلت أقاري لنا وسخين بلن هو حاتن هزو تقراين بحدا مسئنا الناس قال سنا مسئنا نمن كن بحجي هو نمن كن وا انت خونا جن أرزي أبصحنا حدا إدنا حدا أقرنا خوينا إحواتنا سوينا تاوزي انت حريف فتح تخدل أيو بزم السرة زي بناي باي رؤيته هاب 8 عامة تحتي بفقادو أواج تعوجو كن كتتلنا كن كتتنا نمان كن قرفلو أين قرفن انت يسأل متى يبره انت يسأل بيقفل جنزب يواسع سنكي يواسع تبخته مخته يمسل بزم السرة زي كله استزربه خندق ما ينوعلن أبزل ناي مخته قداين أب سنكي أب سراويت متنخر أب جنزب مبوس جنزب تترخيو أتكي جزاء سنكون سراويت سنة نابز مسرة زي بيستمع لمن قدي كم تقدر ما يريد هذا واحد تزرباي بقول نجار بأتكي يخون بسنكي يخون بسبب حيل يخون كنت أنا خرو إلنا قالنا أيو يزبل أنا سلازي وات إني حقي نهزب تقرأي روح حسك عزقنا أوهم كده قفاي زقبان 100% حزوني القفاي هلا هزب تقرأي حتى هزب تقرأي أولع الحواحات مقابر
እዩ ዝረጋገጽ ትብል ከሎ ሓደ ዕሱብ ካብዚ ታይ ትማር እሞ ካብ ትግራዋይ ብዘይ ረብሕ ጥቕሚ ተታሊሉ ህዝቢ ትግራይ ከታልል ሰልፊ ኣብ አዲስ አበባ ጸዊዑ መራሕቲ ይኾኑ መሪሖሞ ካብ ዝገርመኩ ሓደ መንእሰይ ሶሻል ሚዲያ ነጣፊ 2016 ጀመረ እዚ መድረኽ ማይክ ሒዙ ህላወ ህዝቢ ትግራይ ዝረጋገጽ ኣብ ልዕሊ መቃብር ሕወሓት ይኽብል ከሎ ሕፍረት እዩ ብጣዕሚ ውርደት በዚህ አጋጣሚ አው ዘሎ መናሰይ ከሕልፎ ዝደል መልእኽት ኣለኒ ኣብቲ ሰልፊ ዕላሙ ተረዲኦም ካብ ሰልፊ እዚ እንድሕር ዘስሑ ብዙሓት መናሰይ ብውሽጢ እውን ብኣካል እውን ዝደወሉልና ኣለዉ ዕላሙ ካሊእ ምዃኑ 100% ተገንዚቦም እዩ ኣውዚ ግን መራሕትና ክሰርሕዎ ዝግብኦም ሓደ ስራሕ ኣሎ መራሕትና ኣብ ላዕሊ ዘለኹም መራሕትና ጀጋን እዮም ሰራዊት መራሕትና ብጣዕሚ ጀጋን እዮም ኣነ ኣካላይ ጎዲለ ካብቶም ኣብ ጽቡቕ መናብሮ ዝነበሩ ሆቴላት ዓጽዮም መኪና ዶብ ኢሎም በረኻው ዝፈሩ ሓደ ኣብ ታሕቲ ዘለኹ ኣነ ሕዚ ወዲቐ ዘለኹ ኣነ ስለዚ ሕቶ ህዝብ ትግራይ ዝምልስ መራሕነት ኣብ ታሕቲ ተዘይሃልዩ ሕዚ እውን ደም በውጻኻ ተመያየጥካ ምን ዋጋ የብሉን እምበር እዚ ህዝቢ እዚ ናብ መኸተ ዝወፍር ህዝቢ እዩ ምንም ድርድር የብሉን ስለዚ ኣውዚ ዘሎ ደንቢ ክስተኻኸል ኣውዚ ዘሎ ተሓታትነት ናይ መሪሕነት ክሰፍን ዓብይ ስራሕ ይጽበየኩም ማለት እዩ መራሕትና ስለዚ እዚአን ኢለ ምናልባት ኣፍታናይ ዘበት ንብሔራዊ ብርሰት ትብል ርእሲ ያው ኣነውን ከም ሓደ መንእሰይ ቅድሚ ሕዝቡን ወፊረ እየ ቅድሚ ሕዝቡን ደምየ እየ ቆሲለ እየ ሕዝቡን ኣብ ጎኒ መንግስተይን ውድበይን ኮይና ቅድሚት ኣለኹ ምክንያቱም ኣነ ክነብር እንድሕር ኮይነ ሰላም ክኸውን ኣለዎ ኣነ መቺኒ ክነብር ጥራሕ ህዝቢ ትግራይ ከዓ ናነብዐ ክነብር ግን ኣይፈቅድን ኣነ ተሰውየ ህዝቢ ትግራይ ግን ሰላም ክረክብ ይደሊ ኣብ ትግራይ ኮይኑ ቃለስ ውድብ ግን ሕዝቡን ኣብ ጎኒ ክኾን ይኽእል እዩ ምክንያቱም ቃልስና ህዝቢ ትግራይ ህላወ ህዝቢ ትግራይ ስካዕ ዝኾነ እዋን ጉዳይ ጽምዶ ብርክት ዝበለ ምንቅስቃስ ተገይሩላ ኣብ ጽቡቕ ደረጃ ነይራይ ለየ ዝኣምን ምክንያቱም ንህላውናኻ ክትብል ያው ምስ በላዓይኻ ዝነበረ እውን ምዝማድ ምንም ሓጢያት የብልን ዝብል ክቡር ዶክተር ደብረጽዮን እናገለጾ ነይሩ ስለዚ ድግፎ ያነ እውን ጽምዶ ስለዚ ሕዚ ግን ምስ ገራውቲ ክልላት ምጽማድና ያው ብትስርዓት ናይ ፌደራል እስከ ዓሶም ዝሓስዎ ብኡ ስለንመሓደር ዘለና ጸገም የብልን ጽቡቕ ዲፕሎማስያዊ እዩ ብኡ ክቕጽል ይግብኦ ሕዚ እውን ኣብ ጎኒ ውድብ ኢና ጽባሕ እውን ኣብ ጎኒ ውድብ ኢና ድሕሪ ጽባሕ እውን ኣብ ጎኒ ውድብ ኢና የቕኒየለ ሕዚ ንሕና ዝወፅእ ዘሎ ሕጊ ብደንቢ ክስርሐሉ እኒአዎ ንዕኡ ዘትግብር ኣካል ከዓ ጠንካራ ዝኾነ ክቕመጥ እኒአዎ ስለዚ ንሕና ሓንትን ተቓሊስና ኢድን ጓንትን ኮይና ኢደን ኢድታይ ተባሂልና ዓዲና እንተድሒናን ጥራሕ ክንነብር ንኽእል ካብኡ ለይላን ጉለይላን ብዘይብሉ ኣንቱም መራሕትና እውን ብትኽክል ካብ ገዛ ክራይ ዝኒሀ ሃርበኛ እውን ክጥመት እኒሄዎ ታስድራስ እውን ክትከብር እኒአዋ ካብኡ ብድሕሪት መንእሰይ ባዕሉ እዩ ዝውሕጅ ህዝቢ ትግራይ ጽቡቕ ሃዋህው እንተረኺቡ ባዕሉ እዩ ከም መትረብ ዝውሕጅ እቶም ዓበይቲ መራሕቲ ነይሮም ከይዶም ዝኒሄው እውን ሰብ ኣለዎም እዩ ዓገብ ክበሃል እኒአዎም ክኹሪቶም እኒአዎም ብስሩ ነውሪ እዩ ነውሪ መቶም ቀሪቡ እዩ እኮ ድሕሪ 70 ዓመት ዋጋ የብሉን ሰብ ዋጋ ዘለዎ ታሪክ ምስራሕ እዩ ንዛዶ ዕጥቅን ስንቅን ዝኾነ ጠሊሞማ ከይዶም ውድብ ሕወሓት ኣብ ዓንቀፍ ደርገፍ ጸኒሑ ብሓደ እግሩ ጸኒሑ ብግዚያዊ ምሕዳር ጸኒሑ ኣብ ብልጽግና ተጸጊዕና ብግዚያዊ ምሕዳር እናተመሓደርና ክንሰርሖም ንዝደሊ ስራሕቲ ኩሉ ሻዕ ብፍርቂ ቅርኒ መቐመጫና ተቐሚጥና ኢና ንሰርሕ ጸኒሕና ነርና እዚኣ ንምግባር እውን መንግስቲ ትግራይ እንታይ ምግባር ይሓይሽ ኢሉ ናብ ንቡር መንገዱ ናብቲ ናይ መረፃ 2012 ሕጋዊ መንግስቲ እዩ ሕጋዊ ውድብ ኢሉ ብመርገፂኡ ናብ ህዝቡ ወሪዱ ናብ ከምዚ ዓይነት መድረኽ እንታይ ንግበር ኢሉ ኩሉ ደጊፍዎ ተማይጥናሉ በብደረጅኡ እዚ መንግስቲ እዚ ናብዚ ተመሊሱ ሒዝናዮ ዘለና ህይወትን ቅድሚ ዝነበረና ህይወትን ብጣዕሚ ዓበይቲ ኣፈላላይ ኣለዎ ሕዚ እዚ ዝፈጠሮ ታንቶ ዝግለጽ ነይሩ ሓደ ክልተ ስጋኣት ዝበሃል ውድብ ኣሎ የለን ዝበሃል ወያነ ይጠፍን ተራእየ ይፈልጥን
ኣብ ብዙሓት ዓድታት ተመክሩ እዩ ናብ ፈጻጽማ ምስኣተና ንዝገጥመና ዘለ ክፍተት ኣብ ከምዚ ዝመሰለ እዋን ስለዚ መንግስቲ ትግራይ ናብ ንቡር መንገዲ ተመሊሱ ሰራዊት ትግራይ ናብ ንቡር መንገዲ ተመሊሱ ማለት ንዓና ዓብዪ ጸጋ እዩ ብዛዕባቲ ከምዚኦም ዓይነት ነገር ካበልና ግን ዝቃለስ መን እዩ ዘይቃለስ መን እዩ ባዕልና ንባዕልና ንኽንውስድ መንግስቲ ትግራይ ከም ዘውፅኦም ኣዋጃት መሰረት ጌርና እቶም ወፂኦም ገና ኣይተገለጹን ኢፋ ኣይኮኑን ዝበሃሉ ዘለውን ኢፋ ዝኾንሉ መንገዲ ኣብ ሓፂር ግዜ ይፈጠር ዝሰረቐት ኢድ ትቆረፅ ዝሓሰበት መልሓስ ትቆረፅ ኣብዚ እንተዘይኣቲና ሕዚ እውን ከምታ ድፍረት ደቂ ኣንስትዮ ትኩረት ገይሩ ይብላ ዘሎ ናይ ኩልና ሕማም እውን ስለ ዝነበረት ጽቡቕቲ ዘረባ በጨቕ ኢላ ኣላ ኣዕርያ ተጠናኺራ ከዓ ከምዚአን መሰላ ነገራትን ይምፃእ ሓሶትን ስርቅን ድፍረት ደቂ ኣንስትዮን ድሕሪ ሰብ ዘትርፈና ስለ ዘሎ እዞም ከምዚኦም መሰሉ ድማ ሕዚ እውን መንግስቲ ትግራይ ብዘይ ምንም ምሽምቓቕ ክቆፃፀር ኣለዎ